ልዕሌና ስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ብተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ለምንልና ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘለካ፣ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ኦ ጐይታ ታሽሙ የብልኩም እታ መጽሓፍ። እሺ። ኦ ጐይታ፣ ናይ ነፍሲ ወከፍ ልማን፣ ኦ ጐይታ፣ ምሕረትካ ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ። ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወናን ንህዝቡ ኸዓ ብሓይሊ መላእኽቲ ክሓጽርን ንልምኖ ኣለና። ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ወይጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። እዩ። ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ንውሓት ዘይዝሓለኻና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ምድሓንን ከም እንውዕል ግበረና። ንኹሉ እትሕዝ ጎይታ፣ ርህሩህ መርሓ መልኣክካ ስደደልና። ከም ዕብየት ፍቕርኻ ዕረበለና፣ ከም ብዝሒ ምሕረትካ እውን ኣበሳና ደምስስ ካባና። ንሓደ እኳ ካብ ጸጋኻ ውጹእን ፍሉይን ኣይትግበር፣ ምእንቲ እቲ ኣብ ልዕሌና ስማዕ ስምካ ኢልካ ይቕረ በለልናን ኣይትሕደገናን። ኣብ ቅድሜኻ ናብ ቅድሚ ክርስቶስ ወድኻን ሞገስ ክንረክብ ሃበና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። መላእክት ትምስገንን ትውደስን ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ናስብ ናይ ሰርኪ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ስም ኣብ ጽርካ ነሰውል ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ነገርና ካብ ምንድላቓጽ፣ ኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለቅድሳከ። እግዚኦ ተሣሀለነ። በእንተ አብራኪሃ ለአጠፋከ። እግዚኦ ተሣሀለነ። በእንተ አጥባቲሃ ለአጽናከ። እግዚኦ ተሣሀለነ። በእንተ ከናፍሪሃ ለሳማከ። እግዚኦ ተሣሀለነ። በእንተ ዘባና ዘአዘለቀ። እግዚኦ ተሣሀለነ። በእንተ አእጋሪሃ ለአንሶስዋ ምስሌከ። እግዚኦ ተሣሀለነ። በእንተ ግዝረትከ። እግዚኦ ተሣሀለነ። በእንተ ጥምቀትከ። እግዚኦ ተሣሀለነ። በእንተ ጾምከ። እግዚኦ ተሣሀለነ። በእንተ ሕማምከ። እግዚኦ ተሣሀለነ። በእንተ ተንሥኦትከ። እግዚኦ ተሣሀለነ። በእንተ ጽፍዓትከ። እግዚኦ ተሣሀለነ። በእንተ ዘለቡ ክዳነከ። እግዚኦ ተሣሀለነ። በእንተ ቅሥፈትከ። እግዚኦ ተሣሀለነ። በእንተ ኵርዓትከ። እግዚኦ ተሣሀለነ። በእንተ ቀኖትከ። እግዚኦ ተሣሀለነ። በእንተ ስቅለትከ። እግዚኦ ተሣሀለነ። በእንተ ሞትከ። እግዚኦ ተሣሀለነ። በእንተ ርግዘተ ገቦከ። እግዚኦ ተሣሀለነ። በእንተ ውኅዘተ ደምከ። እግዚኦ ተሣሀለነ። በእንተ ግንዘትከ። እግዚኦ ተሣሀለነ። በእንተ ዝኅርከ። እግዚኦ ተሣሀለነ። በእንተ ብካያ ለእምከ። እግዚኦ ተሣሀለነ። በእንተ ሐዘና ለእምከ። እግዚኦ ተሣሀለነ። በእንተ ገዐራ ለእምከ። እግዚኦ ተሣሀለነ። በእንተ ትንሣኤከ። እግዚኦ ተሣሀለነ። በእንተ ዕርገትከ። እግዚኦ ተሣሀለነ። በእንተ ሥጋከ ወደምከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ ተሣሀለነ። በእንተ ዳግም ምጽአትከ እግዚኦ መሐረነ። እግዚኦ መሐረነ። እግዚኦ ተሣሀለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሀለነ። እግዚኦ መሐረነ። እግዚኦ መሐከነ። ተሰአለነ እግዚኦ ተሰአለነ። እግዚኦ መሐረነ እግዚኦ መሐከነ እግዚኦ ተሰአለነ። እግዚኦ መሐረነ እግዚኦ መሐከነ እግዚኦ ተሰአለነ። እግዚኦ መሐረነ እግዚኦ መሐከነ እግዚኦ ተሰአለነ። ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። አምላክነ ወመድኃኒነ። ኦ ክርስቶስ። ዘተጸባእከ እምቅድስት ድንግል በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ኦ ዘተወለድከ እማርያም በእንቲአነ። አምላክነ ወመድኃኒነ። ኦ ክርስቶስ። ዘተሰብከ ውስተ ጎል በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በአትርንት በእንቲአነ። አምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ዘሙን ዕለት በእንቲአነ። አነ አምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘልከ በብርክ በእንቲአነ። አነ አምላክነ ወመድኃኒነ። ኦ ክርስቶስ። ዘተአዘዝከ ከመ ገብር በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ኣነ ኣምላክነ ወመድኃኒነ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ኣምላክነ መድኃኒነ ክርስቶስ። ዘተመከርከ በገዳም በእንቲአነ። ኣነ ኣምላክነ ወመድኃኒነ ክርስቶስ። ዘኀረይከ ሐዋርያተ በእንቲአነ። ስምዐነ ኣምላክነ መድኃኒነ ክርስቶስ። ዘአንሶሰውከ ውስተ ዓለም በእንቲአነ። ኣነ ኣምላክነ ወመድኃኒነ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዐነ ኣምላክነ ወመድኃኒነ ክርስቶስ። ዘኀፀብከ እግረ አርዳኢከ በእንቲአነ። ኣነ ኣምላክነ ወመድኃኒነ ክርስቶስ። ዘአዘዙከ አይሁድ በእንቲአነ። ስምዐነ ኣምላክነ ወመድኃኒነ ክርስቶስ። ዘአሰሩከ ብሪተ በእንቲአነ። ኣነ ኣምላክነ ወመድኃኒነ ክርስቶስ። ዘሰዐቡከ ከመ በግዕ በእንቲአነ። ስምዐነ ኣምላክነ ወመድኃኒነ ክርስቶስ። ዘሐተቱከ ከመ ዘራእቺ ወፈያት በእንቲአነ። ኣነ ኣምላክነ ወመድኃኒነ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዐነ ኣምላክነ ወመድኃኒነ ክርስቶስ። ዘጸብኡከ መልታሕቴከ በእንቲአነ። ኣነ ኣምላክነ ወመድኃኒነ ክርስቶስ። ዘቀለቡከ ክዳነከ በእንቲአነ። ስምዐነ ኣምላክነ ወመድኃኒነ ክርስቶስ። ዘተኰራዕከ ርእሰከ ዘቀሠፉከ ዘባነከ በእንቲአነ። ስምዐነ ኣምላክነ ወመድኃኒነ ክርስቶስ። ዘአዘዙከ ከመ ይሁዳ ዘሎ ይበእንቲኣ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተቆራሕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐዋስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝብእ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዓረገ ውስተ ሰማያት በእንቲኣነ። ስምዓነ ኣነ ኣምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ናስተበቍዓ ለንግሥተ ኵልነ ማርያም እምሆሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድነ። ወልደ ጻድቃን እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ኃጢአተነ አስተስሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። ኃጢአተነ አስተስሪ። ንፌኑ ስብሐተ ወለከ መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በንጽሕ ሰማይ ወትረ። መሐሪ ዘውስተ አድኅኖ። መሐሪ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ምስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌ ሉያ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። አኮ ኑ። እግዚአብሔር። ውስተ እዴከ እግዚኦ አመሐፅን ነፍስየ። ኀበ አምላከ ምሕረት። አመሐፅን ነፍስየ። ኀበ ንጉሠ ስብሐት። አመሐፅን ነፍስየ። በእግዚአ ወአምላኪየ። አመሐፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አመሐፅን ነፍስየ። ኀበ ንጉሠ ስብሐት። ነፍስየ። በእግዚአ ወአምላኪየ። አመሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። አመሐፅን ነፍስየ። ንጉሠ ስብሐት። አመ ሐጽብ ነፍስየ በእግዚእየ ወአምላኪየ። አመ ሐጽብ ነፍስየ ኩሉ ምግባረ እኩይ አድኅና ለነፍስየ። ሀቡ ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ናቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ኩሎ አልቦ ዘይሰአኖ። አምላከ ነዳያን ወተስፋ ዕቡጣን። ናቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምድኃነ ሰላመከ ሀበነ ማእከሌነ ኢትርሐቅ። ወሚጥ መዓተከ እምኔነ፣ ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድረ አንሥአ ሙታነ። ኣባ ጊዮርጊስ በሰላም ዐደወ መንግሥተ ክብር። ሐረየነ እግዚኦ ሣህለከ። ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ ኣባ እንሣኤ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም ለአብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንስግድ ወንግነይ ላቲ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልና ቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ወስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት። ወለወልዳ አምልኮ። ስግደት። በምድር ወበሰማያት በባሕር ወበቀላያት ለዓለም ዓለም። ኣሜን። ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ ክርስቶስ። መሐረነ። ይግብኣና። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ምሕረተ ወልድኪ አውፅአነ፣ ማርያም ሰአሊ ለነ ማርያም። ለለ ሰዓቱ ተግባረ እደዊሁ ለወልድኪ ንጥፋእ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ ማሪት ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አፍርህ ምሕረተከ። እግዚኦ ቀቦ ኩሎሙ ህዝበ ክርስቲያን። እግዚኦ አዕርግ መዛግብቲከ ወአእማቲከ። እግዚኦ አዕርግ አቡነ እንጦንዮስ። እግዚኦ ቀቦሙ ጳጳሳቲነ መቃርዮስ እግዚኦ ቀባ ሃገሪትነ ኤርትራ። እግዚኦ ቀባ እግዚኦ ቀባ መካንነ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣምላኽና ንሰብ ነነዌ ከም ተለመንካሎም ንዓና ድማ ተለመነና። እዚ ጾም እዚ መዓት ዘቑርር ምሕረት ዘውርድ ግበረልና። ከምቲ ጾምን ጸሎትን ኣውያትን ናይ ደቂ ነነዌ፣ ሰብ ነነዌ ኣብ እዝንኻ ዝበጽሐ፣ ኣብ እዝንኻ ዝበጽሕ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ኣሜን። ሕሰምና ዝቕንጥጥ፣ መዓትና ዘቑርር፣ ህውከትና ናብ ሰላም ዝቕይር ጾምን ጸሎትን ሱባኤን ግበረልና። ነፍስና እንርእየሉ፣ መገድና እንቕንዓሉ፣ ውሽጥና እንፍትሸሉ ጾምን ጸሎትን ሱባኤን ግበረልና። ኣሜን። ኣምላኽና ብሰላም ኣጀሚርካ ብሰላም ኣፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ኦ ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንስሉስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ተንስኡ ለጸሎት። እግዚኦ። ተሣሃለነ። ለኩልክሙ ምስለ መንፈስከ። ኣምላኽናን ቅዱሳን ደቂ ኣዛምትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብጻት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየ ወንጌል ቅዱስ። አጽንዕዋ ለጥበብ ከመ ኢትመዓዕ እግዚአብሔር ወኢትትሐጐሉ እምፍኖተ ጽድቅ ሶበ ነደት ፍጡነ መዓቱ። አጽንዕዋ ለጥበብ ከመ ኢትመዓዕ እግዚአብሔር ወኢትትሐጐሉ እምፍኖተ ጽድቅ ሶበ ነደት ፍጡነ መዓቱ። አጽንዕዋ ከመ ኢይትመዓዕ እግዚአብሔር ወኢትትሐጐሉ እምፍኖተ ጽድቅ። ፍጡነ መጦ አጽንዕዋ ለጥበብ ከመ ይትመዓዕ እግዚአብሔር ወኢትትሐጐሉ እምፍኖተ ጽድቅ። ሶበ ነደት ፍጡነ መዓቱ። አጽንዕዋ ከመ ይትመዓዕ እግዚአብሔር ወኢትትሐጐሉ እምፍኖተ ሶበ ነደት ፍጡነ አጽንዕዋ ከመ እግዚአብሔር ወኢትትሐጐሉ እምፍኖተ ሶበ ነደት ፍጡነ ሃሌሉያ። ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ግዜ መሓረና፣ ኩሉ ግዜ ድማ ኣቕርበለልና። ጾምና፣ ጸሎትና፣ ምህልላና ተቐበለልና። ተቐቢልካ ድማ ኣምላኽና መዓት ዘቑርር ምሕረት ዘውርድ ግበረልና። ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና። ኣብ ሰማያት ትነብር ኣቦና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንሳና ሕደገልና፣ ካብ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንዋ ወንጌለ መንግስት መንግስቶ ጽድቆ ዘአውፈየነ አውፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑን። ኣውሎጂዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 12 ካብ ቁጽሪ 38 ክሳብ 42። ሽዑ ሓያሎ ጸሓፍትን ፈሪሳውያንን፣ "መምህር፣ ካባኻ ትእምርቲ ክንርኢ ንደሊ ኣሎና" ኢሎም መለስሉ። ንሱ ግና መሊሱ በሎም፣ "ክፉእን ዘማውን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ከም ዝገበረ፣ ከምኡ ኸኣ ወዲ ሰብ ኣብ ውሽጢ ምድሪ ሰለስተ መዓልትን ሰለስተ ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብመዓልቲ ፍርዲ ምስዚ ወለዶ እዚ ክትንስኡን ክኹንንዎን እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ ነበረት እሞ፣ ብመዓልቲ ፍርዲ ምስዚ ወለዶ እዚ ክትትንስእን ክትኩንኖን እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ቅዱስ ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኩን ሕያዋነ ወሙታነ ተሣሃለነ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር የሃሉ ምስሌክሙ። ምስለ ምስለ ለአምላክ ዘይትልወጥ ንኣኻና መሰረት ጥበባትን ዓቃቢ ኣልባብናን ዓይንናን ዘብራህኻልና ጸልማት ሒድና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ደሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ሴብሐከ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጎይታ ዘኣጋእዝቲ። ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቁርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሕታት ዝርኢ ንጭኑቕ መንፈስ ሸለል ዘይበለ ነቶም እተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ኣእምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራሒ ዝህብ ኦ ጎይታ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ፍቁር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣምላኽና ጾምና፣ ጸሎትና፣ ምህልላና፣ ሱባኤና ተቐበለልና። ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና። ንዓታቶም ከም ዝሰማዕካዮም ንዓና ድማ ስምዓና። ከምቲ ንሳቶም ብምሉእ ልቦም እተመልሱ፣ ንጥሪቶም ከይተረፈ ኣብ ገዛ ዓጽዮም ዝወዓሉ፣ ብምሉእ ልቦም ተመሊሶም ድማ ናባኻ ዘእወዩን ዝጠርዑን ዝለመኑን ተማህለሉን፣ ንሕና ድማ ብምሉእ ልብና ክንምለስ ኣምላኽና ንስኻ ሓግዘና። ጎደሎ ብምዃንና፣ ኣብ እምነትና ብምጥርጣርና፣ ብምሉእ ልብና ናባኻ ዘይምምላስና ኢና ናይ ጾምና፣ ናይ ጸሎትና፣ ናይ ሱባኤና መልሲ ንስእን ዘለና እሞ ኣምላኽና ብምሉእ ልብና ተመሊስና ክንደልየካ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ቀኒኹም? ከመይ ኣምሲኹም? እግዚኣብሔር ኣምላኽና ክብሪ ምስጋና ንዕኡ ይኹን። እቶም ከም ወትሩ ኩሉ ግዜ ኣብ ምህልላ ምሳና ዘለኹም ብመራኸቢ ብዙሃን ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበናን ዝወሰኸናን መዓልትን ሰዓትን ድማ ንጸሎት፣ ንጾም፣ ንምህልላ፣ ንምስጋና ብኸምዚ ክንጥቀመላ ስለ ዝገበረና ኣምላኽና ክብርን ምስጋናን ንዕኡ ይኹን። እዚ ጾም ቤተ ክርስቲያንና ተኣውጅና እንጾሞ ዘሎና ጾም ድማ እግዚኣብሔር ዝሪኦ፣ እግዚኣብሔር ዝቕበሎ፣ ኣብ ቅድሚ እግዚኣብሔር ድማ ስሙር ኮይኑ ዝርከብ ጾምን ጸሎትን ሱባኤን ድማ ይግበረልና። ብሰላም ኣጀሚሩ ኣምላኽና ብሰላም የፈጽመና። እዚ ካብ ሎመዓልቲ ክሳብ ረቡዕ ንሰለስተ መዓልቲ ቤተ ክርስቲያን ካብቲ ሸውዓተ እውጃት ኣጽዋማት ሓደ ዝኣወጀትልና ስሙ ጾመ ነነዌ እዩ ዝጽዋዕ። ግን ስሙ እኳ ጾመ ነነዌ ዝጽዋዕ እንተኾነ፣ እቲ ንጾሞ ዘሎና ግና ንሰብ ነነዌ ኣይኮናን ንጸውም ዘለና። ስለ ሰብ ነነዌ ኣይኮናን ሱባኤ ንኣቱ ዘለና። ስለ መን ደኣ? ስለ ነብስና፣ ስለ ህይወትና ኢና ንጸውም ዘለና፣ ንጽሊ ዘለና። ቤተ ክርስቲያን ድማ ነብስና ክንሪአሉ፣ እቲ ሓጢኣትና ካብ ናይ ደቂ ሰብ ነነዌ እንተዘይከፊኡ ኣይሓይሽን እዩ። ግን ከምቲ ንሳቶም ተመሊሶም ካብ ኣምላኽ ምሕረት ዝረኸቡ፣ ንሕና ድማ ከምኡ ነብስና ክንሪአሉ፣ ውሽጥና ክንፍትሸሉ፣ መገድና ድማ ከነቕንዓሉ እያ ቤተ ክርስቲያን እዚ ጾም እዚ ኣውጃትልና እሞ፣ ከምቲ እግዚኣብሔር ዝደልየና ኮይንና ክንጾሞ ድማ እግዚኣብሔር ንኹልና ይሓግዘና። ንሎሚ መበገሲት ጥቕስና ወይ ከም ኣርእስቲ ንጥቀመላ ኣብ ትንቢት ዮናስ ምዕራፍ 1 ቁጽሪ 12፣ ንሱ ድማ፣ "እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ፣ ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ኸኣ ክሃድኣልኩም እዩ" በሎም። ስለ ቃሉ ኣምላኽና ምስጋና ይብጽሓዮ። መበገሲ መዛረቢ ኣርእስትና እምበኣር፣ "ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ድማ ክሃድኣልኩም እዩ።" ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኩነታት ዮናስ ክንፈልጥ ኣይኮናን ተኣኪብና። እዚ ቃል እዚ ሎሚ ኢና ንሕና ክንብሎ ዘሎና። ዕጭ ኣውዲቖም ናብኡ ምስ በጽሐት፣ "እንታይ እሞ ንግበርካ?" ምስ በልዎ፣ "እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ፣ ኣርጊጹ ብዘይ ጥርጥር። እሞ ወሲድኩም ናብ ባሕሪ ደርብዩኒ እሞ፣ እቲ ባሕሪ ድማ ክሃድኣልኩም እዩ" በሎም። ኣቐዲሞም ግና እንታይ እዮም ገሮም ነይሮም? ነናብ ኣምላኾም እዮም ተማህሊሎም። እቲ ኣብ መርከብ ዝነበረ ኣቑሑት ድማ ነታ መርከብ ክፈኹሳ ኢሎም፣ ክቡር ይኹን ሕሱር ይኹን ትርፊ ክረኽብሉ ኢሎም ካብ ሓደ ሃገር ናብ ሓደ ሃገር ጽዒኖሞ ዝኸዱ ዝነበሩ ኩሉ እንታይ ገበርዎ? ናብ ባሕሪ ደርበይዎ። ነናብ ኣምላኾም ድማ ይምህለሉ ነበሩ። ኣብቲ ታሕታይ ደርቢ፣ ኣብቲ ናይ ሞተር ቦታ ግና ንዮናስ ኣብኡ ደቂሱ ረኸብዎ። ኣብ ዘይድቀሰሉ ሰዓት፣ ኣብ ዘይድቀሰሉ ግዜ፣ ኣብ ዘይድቀሰሉ ኩነታትን ሃዋህውን ዮናስ እንታይ ገይሩ ነበረ? ደቂሱ ነበረ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣብ ዘይድቀሶ ግዜ ዝደቀስና፣ ኣብ ዘይድቀሶ ሰዓት ዝደቀስና፣ ዘየደቅስ ኩነታትን ሃዋህውን ከሎ ዝደቀስና ሎሚ ክንደይ ኢና? ክንደይ ኢና ናይ ዘመንና ዮናስ? ክንደይ ኢና ሎሚ ኣብ ክንዲ ንጸሎት ንምህልላ ናብ እግዚኣብሔር ምምላስ ብዘይ ሰዓቱ ዝደቀስና፣ ብዘይ ግዚኡ ዝደቀስና? ተስእ ኣታ ደቃሲ፣ እቲ ኣምላክካ ይሰምዕ ተኾነኸ መን ይፈልጥ እንታይ ግበር፣ ናብ ኣምላክካ ተማህለል በልዎ። ኣብ መጽሓፍ መክብብ ምዕራፍ 9 ቁጽሪ 18፣ ካብ መሳርያ ውግእሲ ጥበብ ትበልጽ፣ ሓደ ሓጢኣተኛ ግና ብዙሕ ሰናይ የጥፍእ ይብል። ብሓደ ዮናስ እግዚኣብሔር ናብ ነነዌ ዝለኣኾ፣ ናብ ተርሴስ፣ ናብቲ እግዚኣብሔር ዘይበሎ፣ ናብቲ እግዚኣብሔር ዘይኣዘዞ፣ ናብቲ እግዚኣብሔር ድማ ዘይለኣኾ መገዱ ቀይሩ ምስ ከደ፣ ብዙሓት ይኹኑ ቁጽሮም ኣይንፈልጦምን ኣብቲ መርከብ ዝነበሩ፣ እቲ ንብረቶም እውን ክሳዕ ክንደይ ከም ምዃኑ ኣይንፈልጥን። ግን ብሰንኪ ዮናስ፣ ብሰንኪ ሓደ እንታይ ኢሉ ኣብ መክብብ? ብዙሕ ሰናይ የጥፍእ ኢሉ። ብሰንኪ ናብ ዘይተኣዘዞ ምኻድ ዮናስ እታ መርከብ ተናዊጻ፣ እቶም ትርፊ ክረኽብሉ ኢሎም ካብ ሃገር ናብ ሃገር ጽዒኖሞ ዝኸዱ ዝነበሩ ኣቑሑቶም እውን ኩሉ እንታይ ገበርዎ? ናብ ባሕሪ ደርበይዎ። ንሳቶም እውን ኣብ ኣፍ ሞት ኮኑ። ዮናስ ግና ወሲድኩም ናብ ባሕሪ ደርብዩኒ፣ እዚ ብሰንከይ ከም ዝመጽሓኩም እፈልጥ ኣለኹ፣ እቲ ባሕሪ ድማ ክሃድኣልኩም እዩ በሎም። ሽዑ ንሽዑ እውን ኣይደርበይዎን። ናብ መሬት ከጸግዕዋ ተቓሊሶም ኣይኮነሎምን። ብድሕሪኡ ግና እንታይ ገበርዎ? ናብ ባሕሪ ደርበይዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣብ መንጎ ስድራ ቤት ማዕበል ተተላዕለ፣ ኣብ መንጎ ሰብኣይን ሰበይትን ማዕበል ተተላዕለ፣ ኣብ መንጎ ኣሕዋትን ኣሓትን ማዕበል እንተተላዕለ፣ ኣብ ህዝብን ሃገርን ማዕበል እንተተላዕለ፣ ኣብ ቤተ ክርስቲያን ማዕበል እንተተላዕለ፣ ኣብ ጎረባብቲ ድማ ማዕበል እንተተላዕለ፣ መን እዩ ብሰንከይ ዝብል? መን እዩ ብኣይ ጠንቂ ዝብል? ኣብ መንጎ ስድራ ቤት ተኾይኑ፣ እስኻ ኢኻ እቲ ጠንቂ፣ እስኻትኩም ኢኹም እባ እቲ ጠንቂ። ኣብ መንጎ ሰብኣይን ሰበይትን ተኾይኑ፣ እታ ሰበይቲ ነቲ ሰብኣይ እስኻ ኢኻ ጠንቂ ማዕበል፣ እቲ ሰብኣይ ድማ ነታ ሰበይቲ እስኺ ኢኺ እቲ ጠንቂ ማዕበል ክብል። ኣብ መንጎ ኣሕዋትን ኣሓትን እቶም ኣሕዋት ንስኻትክን ኢኽን ክብሉ፣ እተን ኣሓት ድማ ንስኻትኩም ኢኹም ናይዚ ማዕበል ጠንቂ ክብሉ፣ ኣብ መንጎ ሃገርን ኣብ መንጎ ህዝብን ዘሎ ማዕበል ድማ እስኻትኩም ኢኹም፣ እስኻትክን ኢኽን ክንብል። ሎሚ ኣብ ቤተ ክርስቲያንና ዘሎ ማዕበል ንዓመታት ምህዳእ ኣብዩ ዘሎ፣ ኣብ መንጎ ጎረባብቲ ሃገር፣ ኣብ ከባቢናን ኣብ ኩርናዓት ዓለም ኣብ ዝተፈላለየ ንሪኦ ዘለና እንታይ ስለ ዝኾነ እንተ ደኣ ኢልና፣ ከም ዮናስ ኣነ እየ እቲ ጠንቂ፣ ብሰንከይ እዩ እዚ ማዕበል በርቲዕኩም ዘሎ፣ ብሰንከይ ከም ዝበጽሓኩም እፈልጥ ኣለኹ ዝብል እንታይ ስለ ዝኾነ እዩ? ስለ ዝተሳእነ እዩ። ከምዚ ስላዕ ዘይበልና፣ ነዚ ቃል ናይ ዮናስ ድማ ስጋዕ ዘይደገምና፣ ኣብ መንጎ ስድራ ቤት ማዕበል ክሃድኣልና፣ ኣብ መንጎ ሰብኣይን ሰበይትን ማዕበል ክሃድኣልና፣ ኣብ መንጎ ጎረባብቲ ማዕበል ክሃድኣልና፣ ኣብ መንጎ ቤተ ክርስቲያን ማዕበል ክሃድኣልና፣ ኣብ መንጎ ህዝብን ሃገርን ማዕበል ክሃድኣልና፣ ኣብ መንጎ ኣሕዋትን ኣሓትን ድማ ማዕበል ክሃድኣልና ሕልሚ እዩ። ዘይዘራእኻዮ ኣይትዓጽድን ኢኻ፣ ዘየቐመጥካዮ ኣይተልዕልን ኢኻ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዮናስ በቲ ሓንቲ ናብ ተርሴስ ዝኸዳ ብኣይኮናን ንወቕሶ። እግዚኣብሔር ናብዚ ልኢኽዎ፣ እሱ ድማ ናብዚ ኸይዱ እናበልና፣ ንሕናኸ ዮናስ ሓንቲ መዓልቲ መዋእልና ናብ ዘይተለኣኽናዮ ንኸይድ ዘለናኸ፣ መዋእልና ዘይተኣዘዝናዮ ንገብር ዘለናኸ፣ መዋእልና ድማ ኣብቲ ጌጋ ንነብር ዘለናኸ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ዮናስ ክንከውን ይግብኣና። እንሆ እዚ ብርቱዕ ማዕበል ብሰረይ እዩ ዝበጽሓኩም ዘሎ ክንብል ይግብኣና። እዚ ተልና እግዚኣብሔር ቀረባ እዩ። እዚ ተልና ድማ እግዚኣብሔር ኩነታትና ክልውጥ እዩ። ኣብ ቀዳማይ ዜና መዋዕል ምዕራፍ 21 ቁጽሪ 16ን 17፣ ዳዊት ድማ ኣዒንቱ ንላዕሊ ቋሕ ኣበለ። እቲ መልኣኽ እግዚኣብሔር ኣብ መንጎ ምድርን ሰማይን ደው ኢሉ፣ እተመልሐት ሰይፊ ከኣ ኣብ ኢዱ ኣብ ልዕሊ ኢየሩሳሌም ዘርጊሕዋ ረኣየ። ሽዑ ዳዊትን እቶም ዓበይትን ማቕ ተኸዲኖም ብገጾም ተደፍኡ። ዳዊት ድማ ንኣምላኽ በሎ፣ ኣነ ደይኮንኩን እቲ ህዝቢ ክቑጸር ዝበልኩ፣ ኣነ እየ ዝኣበስኩን ነዚ ብዙሕ ክፉእ ዝገበርኩን። እዘን ኣባጊዕ ግና እንታይ ገበራ? ወእግዚኣብሔር ኣምላኸይ፣ ኢድካ ናባይን ናብ ቤት ኣቦይን ደኣ ትኹን እምበር፣ ናብ ህዝብኻ ንምቕዛፍ ኣይትኹን በለ። ስለ ቃሉ ኣምላኽና ምስጋና ይብጽሓዮ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ልክዕ እዚ ቃል እዚ ዳዊት ዝብሎ ዘሎ መን ዝበሎ እዩ? ዮናስ ድማ ዝበሎ እዩ። ህዝቢ ምስ ቆጸረ፣ ህዝቢ ብምቑጻሩ ድማኒ እግዚኣብሔር ስለ ዘይተሓጎሰ፣ እግዚኣብሔር ድማ ስለ ዝተቖጥዐ፣ እግዚኣብሔር ድማ ናብ ዳዊትን ናብ ግዝኣቱን ዝቐዝፍ መልኣኽ ሰደደ። ኣብ ላዕሊ ከሎ፣ ኣብ መንጎ ሰማይን ኣብ ምድርን ከሎ፣ ነቲ መልኣኽ መን ረኣዮ? ዳዊት ረኣዮ። ኣብ ኢዱ ድማ እንታይ እያ ነይራ? ዝተመልሐት ሰይፊ። ሰባት ትቐዝፍ፣ ሰባት ትቐትል፣ ኣብ ልዕሊ ኢየሩሳሌም ዘርጊሕዋ ነበረ እሞ፣ ሽዑ እንታይ ገበረ? ዳዊትን ዓበይትን ማቕ ተኸዲኖም ብገጾም ተደፍኡ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ሓጢኣትና ተረዲእና፣ ክፍኣትና ተረዲእና፣ ናይቲ ማዕበል ጠንቂ ምዃንና ፈሊጥና፣ ማቕ ተኸዲኑ፣ ብገጹ ተደፊኡ፣ ብሓጢኣቱ ተኣሚኑ ናብ ኣምላኽ ዝተመልሰ ኣሎና ዶ ከም ሃገር? ኣሎና ዶ ከም ህዝቢ? ኣሎና ዶ ከም ቤተ ክርስቲያን? እቲ ናይ ካልእ ህዝቢ እሞ ንግደፎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣነ እየ በደለኛ፣ ኣነ እየ እቲ ጠንቂ፣ ኣነ እየ ድማ እቲ ማዕበል ኮይነ ዘለኹ ክንብል ይግብኣና። እሳቶም እዮም፣ እሳተን እየን፣ እስኻ ኢኻ እባ፣ እስኺ ኢኺ እባ ክንብል እንታይ ንኸውን ኣለና? ንጠፍእ ኣሎና። ከም ሃገር የለናን፣ ከም ቤተ ክርስቲያን የለናን፣ ከም ህዝቢ ድማ ንጸንት ኣሎና። ሎሚ ከም ዮናስ፣ ሎሚ ድማ ከም ዳዊት፣ ኣነ ደይኮንኩን ዝበደልኩ፣ ኣነ ደይኮንኩን ነዚ ህዝቢ እዚ ክቑጸር ዝበልኩ፣ ኣነ ደይኮንኩን እዚ ኩሉ ክፉእ ብዙሕ ዝገበርኩ፣ እዘን ኣባጊዕ እዚአን ደኣ እንታይ ገበራ? ወእግዚኣብሔር ኣምላኸይ፣ ኢድካ ናብ ቤተይን ናባይን ናብ ቤት ኣቦይን ደኣ ትኹን። ሎሚ ኢድካ ናብ ጎረቤተይ፣ ኢድካ ናብ ካልኦት፣ ኢድካ ድማ ናብቶም ብጎነይ ዘለዉ እምበር ናባይ ትኹን ዝብል መን እዩ? የለን፣ የለን። እዚ ምስ በለ ዳዊት ግን እግዚኣብሔር ድማ ኢድካ እንታይ ግበር ኢልዎ? ስሓብ ኢልዎ ነቲ ዝቐዝፍ ነበረ። ክብሪ ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብኡ ንብኡ ናብ ባሕሪ ምስ ደርበይዎ እቲ ባሕሪ እንታይ ኮነ? ሃድአ፣ ጸጥ በለ፣ ሰላም ኮነ፣ ህድኣት ድማ ተፈጥረ። ሎሚ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ዝብል ኣብ መዝሙር 46። ሎሚ ህድእ ኢልና ናብ ኣምላክ ክንምለስ ይግብኣና። ህድእ ኢልና ኣነ ኣበሰኛ እየ ክንብል ይግብኣና። ህድእ ኢልና ኣነ እየ እቲ ጠንቂ ማዕበል ክንብል ይግብኣና። ሎሚ ተገንጸልካ ሽግር፣ ተገንጸልካ ድማ መከራ ዝኸውን ዘሎ እንታይ ኮይንና ኢና? ተሓታቲ የለን። ገበርቲ ኢና፣ ግን ኣይንኣምንን ኢና። ሰራሕቱ ኢና፣ ግንከ ኣነ ሰሪሐዮ ኣይንብልን ኢና። ኣብ ምሳሌ 14 ቁጽሪ 12፣ ንሰብ ቅንዕቲ ትመስሎ መገዲ ኣላ፣ መወዳእታ ግና መገዲ ሞት እያ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዮናስ ቅንዕቲ መገዲ መሲልዎ፣ እግዚኣብሔር ናብ ነነዌ ኢልዎ፣ ንሱ ግና ናብ ተርሴስ ቅንዕቲ መገዲ መሲልዎ፣ ካብ እግዚኣብሔር ተሓቢኡ ኮብሊሉ ክኸይድ ከሎ፣ እታ ዝመረጻ መገዲ ግና መገዲ ምንታይ ኮይና ጸኒሓቶ? መገዲ ሞት፣ መገዲ መከራ፣ መገዲ ማዕበል፣ መገዲ ጭንቂ። ነቶም ዘይሓሰብዎ ትርፊ ክረኽቡ ኢሎም ካብ ዓዶም ወፂኦም ካብ ሃገር ናብ ሃገር ነጋዶ እውን ዘይተሓስበ እንታይ ኮይኖም? ተለኪሞም። ግን መወዳእታ ናይ ዮናስ እዩ ዘድልየና ዘሎ ሎሚ። ሎሚ ንሕና ኣነ እየ እቲ ጠንቂ፣ ኣነ እየ እቲ ማዕበል፣ ኣነ እየ ድማ እቲ ክፉእ ዝገብር ዘለኹ ኢልና ክንኣምን። ናብ ባሕሪ ክንድርበ ኣይኮናን፣ ኣሚንና ናብ ኢድ እግዚኣብሔር ክንወድቕ። ኣሚንና ኣብ ኢድ እግዚኣብሔር ክንብርከኽ። ኣሚንና ናብ እግዚኣብሔር ተመሊስና ድማ ምሕረት ክንረክብ። እዘን ኣባጊዕ እንታይ ገረን? ኣነ እየ እዚ ክፉእ ዝገበርኩ፣ ኣነ እየ ዝኣበስኩ። እቲ ክወርድ ዘለዎ ድማ ኢድካ ናባይን ናብ ቤት ኣቦይን ደኣ ትኹን። ሎሚ ፈጸምቱ ንሕና፣ ተፈደይቱ ግና ካልእ ክኾኑ ኢና ንደሊ። ተጋገይቲ ንሕና፣ ናይቲ ጌጋና ተሓመልቲ ወይ ድማ ተሓተቲ ግና ካልኦት ክኾኑ ኢና ንደሊ ዘለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክርስትና ከምኡ ኣይኮነን። እዚ ጾም እዚ ነብስና ክንሪኦሉ ግብኣና። እዚ ጾም እዚ ዓመት መጸ ነነውየ ነነውየን ኣይኮናን። ኣነ ክንብለሉ፣ ኤርትራውያን ክንብለሉ፣ ከም ህዝቢ ከም ሃገር ድማ ኣበይ ኣለና ክንብለሉ ይግብኣና። ካብ ልምዲ ንውጻእ፣ ካብ ባህሊ ንውጻእ። ክንደይ ዓመት ሰሰለስተ መዓልቲ ጸይምና፣ እሞ ድማ ኣመንቲ ዝተጠመቕና፣ ብጸጋ ጥምቀት ተወለድና። እዞም ሰብ ነነዌ እኮ ኣህዛብ እኮ እዮም ነሮም። እምነት እኮ ኣይነበሮምን። እግዚኣብሔር ግን ከይነገረ ኣይቀጽዕን እዩ። ብኡ ንብኡ ድማ እንታይ ገበሩ? ተመልሱ። ንጥሪት ከይተረፈ ህፃናት ከይጠቡ፣ ጥሪት ድማ ናብ ሩባ ወሪደን ማይ ከይሰትያ፣ በረኻ ወሪደን ድማ ሳዕሪ ከይበልዓ፣ ኩሉ እቲ ንጉስ ከይተረፈ ነዚ ሕጊ እዚ መሊሱ ዘጽንዕ እዩ። ንሱ ድማ ልብሰ መንግስቱ ደርብዩ፣ ወጮ ተኸዲኑ፣ ካብ መንበር ወሪዱ ኣብ ሓሙኽሽቲ። ኣበይ ኣለዉ ሎሚ መራሕቲ? ናብ ሓሙኽሽቲ ዝድርብዩ እምበር፣ ንሰብ መንጠለና ዝኸድኑ እምበር፣ ንዓታቶም ወጮ ተኸዲኖም ካብ ኣምላኽ መሪሕነት ደልዮም ዝልምኑ ኣለዉ? ኣነ እየ ጠንቂ ነዚ ህዝቢ እዚ ዝብሉ ኣለዉ? የለውን፣ የለናን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ መጽሓፍ ኢያሱ እውን ምዕራፍ 7 ቁጽሪ 20፣ ኣካን ድማ ንኢያሱ መሊሱ በሎ፣ ሓቂ እዩ፣ ኣነ ንእግዚኣብሔር ኣምላኽ እስራኤል በዲለዮ እየ፣ ከምዝን ከምዝን ድማ ገበርኩ ኢሉ። ምኽንያቱ ሕርሚ እቲ እግዚኣብሔር ዘይደለዮ እንታይ ገሩ? ሓቢኡ ስለ ዝጸንሐ። ኣነ እየ፣ ሓቂ እዩ ኢሉ። ኣነ እየ ንእግዚኣብሔር ኣምላኽ እስራኤል በዲለዮ፣ ከምዝን ከምዝን ገበርኩ። ኣነ እየ ዝብሎም ኣሎ። ብጀካ ንሳቶም እየን፣ ብጀካ ንሳተን እየን፣ ብጀካ ንስኻትኩም ኢኹም፣ ብጀካ ንስኻትክን ኢኽን ዝብል ንሕና ኢና ወይ ድማ ኣነ እየ ዝብል ኣሎና? የብልናን። እዚ ስጋዕ ዘይበልና ድማ ምሕረት የለን። እግዚኣብሔር ኣይኮነን ጨኪኑ፣ እግዚኣብሔር ኣይኮነን ምስማዕ ኣብዩ፣ እግዚኣብሔር ኣይኮነን ርሒቑ፣ እግዚኣብሔር ኣይኮነን ኣጽቂጡ። ንሕና ግና ከምቲ እግዚኣብሔር ዝደልየና ኮይና ናብ ኣምላኽ ኣይቀረብናን። ከምቲ ሃዋርያ ጴጥሮስ ኣብ ካልኣይ መልእኽቱ ምዕራፍ 2 ቁጽሪ 15 እንታይ ኢሉ? ነታ ቅንዕቲ መገዲ ሓዲጎም ተጋገዩ፣ መገዲ እቲ ዓስቢ ዓመጻ ዝፈተወ በለዓም ወዲ ባሶር ከኣ እንታይ ገበሩ? ሰዓቡ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ካብታ ቅንዕቲ መገዲ ወጺእና፣ ተጋጊና፣ ኣብ መገዲ ዓመጻ ኢና ንጓዓዝ ዘለና። መገዲ ሓቂ ገዲፍና፣ መገዲ ዓመጻ ኢና ፈቲና ዘለና። እሞ ንመለስ ናብ ኣምላኽ። ኣነ እቲ ቅኑዕ መገዲ ሓዲገ ተጋግየ ኣለኹ። ካብቲ ቅኑዕ መገዲ ድማ ወፂኤ ኣለኹ። መን? ኣነ። ንሕና። ንስኻትኩም፣ ንሳተን፣ እስኻ፣ እስኺ ክንበሃል ብመዓት ንቕዘፍ ኣሎና። ነገርና መወዳእታ ስኢኑ። ነገርና መዕረፊ ስኢኑ። ነገርና ነቲ ካብ ዓሚ ዘይሓይሽ ዓሚ ሓይሽ እንዳበልና ነዕልለሉ ኣለና። እንታይ ኮይንና? ጠንቂ ማዕበል ኣነ እየ፣ ጠንቂ ማዕበል ንሕና ኢና ኢልና ምእማን ስለ ዝኣበና። ናብዚ ባሕሪ ደርቢቡኒ እሞ ብርግጽ እንታይ እቲ ባሕርስ እንታይ ገብሩ? ክሃድኣልኩም እዩ፣ እፈልጥ ኣለኹ ኢልዎም ብዘይ ጥርጥር። ብዘይ ጥርጥር። ኣብ ትንቢት ኢሳያስ ምዕራፍ 29 ቁጽሪ 15ን 16፣ ነቶም ንምኽሮም ካብ እግዚኣብሔር ኣዕሚቖም ዝሓብኡ ተግባሮም ከኣ ብጸልማት ዝገብሩ እሞ መን ይርእየና መን ከ ይፈልጠና ዝብሉስ ወይልኦም። ኣየ ኣቱም ቀይናናት፣ ስሩሕ ንሰራሒኡ ንስኻ ኣይሰራሕኻንን፣ ድኩን ከዓ ንደኳኒኡ ንስኻ ኣይተስተውዕልን ኢኻ ኢሉስ መሬት ዶ ምስ ሰራሒኡ ይመዓራረ እዩ ኢሉ። ስለ ቃሉ ኣምላኽና ምስጋና ይብጽሓዮ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነቶም ንምኽሮም ካብ እግዚኣብሔር ኣዕሚቖም ዝሓስቡ፣ ተግባሮም ከኣ ብጸልማት ዝገብሩ እሞ መን ይርእየና ኣሎ፣ መን ከ ይፈልጠና ዝብሉስ ወይልኦም። መን ከ ይርእየኒ? እሱ ንነነዌ ኢልኒ፣ ኣነ ግና ንተርሴስ ክኸይድ እየ ምስ በለ ግና፣ ከምቲ ኣብ መዝሙር ዳዊት መዝሙር 139 ካብ ቁጽሪ 7 ክሳብ 12 እንታይ እዩ ዝብለና? ካብ መንፈስካ ናበይ ክኸይድ? ካብ ገጽካስ ናበይ ክሃድም? ንሰማይ እንተ ደየብኩ ንስኻ ኣብኡ ኣሎኻ። መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኩ፣ ንዓኻ ጸልማት እኳ ኣይጽልምተካን፣ ለይቲ ኸኣ ከም መዓልቲ ትበርህ፣ ጸልማትን ብርሃንን ንዓኻ ሓደ እዮም ኢሉ ቅዱስ ዳዊት። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ምስ መርመርዎ እንታይ ኢሉ ዮናስ? ኣነሲ ነቲ ንቑጽን ባሕርን ሰማይን ምድርን ዝፈጠረ እንታይ ይገብር እየ? ዝኣምን እየ። እብራዊ እየ። ግን ኣብ ባሕሪ ዝረኸበ መሰለን መጀመርያ ክኸይድ ከሎ፣ እግዚኣብሔር ግን ኣብ ባሕሪ ጸኒሑ። እግዚኣብሔር ዘይብሉ ቦታ፣ እግዚኣብሔር ዘይብሉ ግዜ፣ እግዚኣብሔር ዘይብሉ ኩነታት የለን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ መን ይፈልጠና? መን ከ ይርእየና? ጸልማት ከደኖ። ቀደም ይወረ ጸልማት ነይሩ እምበር፣ ሎምስ ንሓጢኣት ረኣዩኒ፣ ኣብ ፌስቡክ ወጺኻ፣ ኣብ ዩቱብ ወጺኻ ምዕዳም እዩ ኮይኑ። መብራህቲ ኣብሪህኻ፣ ጸልማት ደይኮነ ብብርሃን፣ ለይቲ ዘይኮነ ቀትሪ ረኣዩኒ። ንዓኻ ጥራሕ ዘይኮነሲ ኣድቨርታይዝ እዩ ኮይኑ ዘሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብዚ ንውጻእ። ነዚ ጾም እዚ ንጠቐመሉ። ካብ ወረ ንውጻእ። ካብ ባህልን ልምድን ንውጻእ። ብእምነት ንጽሞ። ብመንፈስ ቅዱስ ተመሪሕና ድማ ነዚ ጾም እዚ ንጽሞ። ኣነ እየ እቲ ማዕበል ንበል። ኣብ ዓለምና ዘሎ ማዕበል ክጠፍእ ክሃድእ፣ ኣብ ህዝብና ዘሎ ማዕበል ክሃድእ፣ ኣብ ቤተ ክርስቲያንና ዘሎ ማዕበል ክሃድእ፣ ኣብ ስድራ ቤት ዘሎ ማዕበል ክሃድእ፣ ኣብ ሰብኣይን ሰበይትን ዘሎ ማዕበል ክሃድእ፣ ኣብ ኣሕዋት ዘሎ ማዕበል ክሃድእ፣ ኣብ ጎረባብቲ ዘሎ ማዕበል ክሃድእ፣ ሎሚ ከም ዮናስ ኮይንና እንታይ ክንገብር ግባኣና? ኣነ እየ። ንሱ ድማ እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ድማ ክሃድኣልኩም እዮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣነ እየ እስኪ ንበል። እዚ ጾም እዚ ኣነ እየ እስኪ ንበል። ንሕና ኢና እቲ ማዕበል እስኪ ንበል። ንሕና ኢና እቲ ጠንቂ እስኪ ንበል። እግዚኣብሔር ክሰምዓና፣ እግዚኣብሔር ድማ መልሲ ክህበና። ኣብ ዘይሰዓቱ ከም ዮናስ ዝደቀስና ንተስእ፣ ንበራበር፣ ንንቃሕ። እሞ እዚ ጾም እዚ፣ እዚ ሱባኤ እዚ ልዕሊ ኩሉ ነፍሲ ወከፍና ኣነ እየ እቲ ማዕበል ጠንቂ እንብለሉ፣ መገድና እነቕንዓሉ፣ ህይወትና ድማ እንፍትሸሉ ጾምን ጸሎትን ሱባኤን ይግበረልና። ንኻልእ ክንጥምተሉ እንድሕር ኮይንና ዘይምጻም ሓይሽ፣ ነብስኻ ምዕሻው እዩ። ናይ ካልእ ነገራት ከነጻርየሉ እንድሕር ኮይንና ዘይምጻም ይሓይሽ። እግዚኣብሔር ኣምላኽና ብእኽለ ማይ ምግዳፍና ወይ ድማ ክሳዕ ክንድዚ ሰዓት እዚ ጸኒሐ ሰዓት ኣኺሉ እሱ ይኮነን፣ እሱ ይኮነን። ኣብ ውሽጥና ዘሎ ማዕበል፣ ኣብ ውሽጥና ዘሎ መናወፂ ንኻልእ ዝኸውን ዘሎ ክድርበ ኣለዎ። ኩሉ ቁሑት ተደርብዩ ካብታ መርከብ ኣይሃድአን። ምኽንያቱ እቲ ቁሑት ኣይኮነ ነሩ ጠንቂ። የናስ እዩ ነሩ እቲ ጠንቂ። የናስ እዩ ነሩ ናይቲ ማዕበል መበገሲ። ንሱ ናብ ባሕሪ ምስ ደርበየ ግና እንታይ ኮነ? ኩሉ ጸጥ በለ። እቶም ሰባት መቸም ናይ ብሓቂ እንታይ እዮም ነሮም? ለባማት እዮም ነሮም። ዋላ ዕጫ በፂሓቶ ከላሲ ንብረትና ይበሉን። መወዳእታ ግን ምርጫ ኣይነበረን። እሱ እውን ኣነ እየ ተጋግየ እሞ በጃኻትኩም መሓሩኒ ይበሉን ኣይበለን። ደርብዩኒ፣ ብሰንከይ በፂሑኩም፣ ባሕሪ ድማ ክሃድኣልኩም እዩ። ብሰንከይ እዩ እንተበልና ኣብ ቅድሚ ኣምላኽ ንኸብር እምበር ንሓስር ዲና? ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዛ ዓለም ኣጣቂዓ ናብ ላዕሊ ተሰቐለህና ከተውርደና ከላ ግን ኣይተጣቕዓልናን እያ። ስሕብ ኣቢላ ወይ ድማ ነቲ ዘየብናሉ ስካላ ቁርፅ ኣቢላ ዱብ እያ ተብለና። ሎሚ የናስ ንኹን፣ ሎሚ ኣነ እየ ንበል። እዚ ክንብል እግዚኣብሔር በዚ ጾም እዚ ሕልናና ይግዛእ፣ ህይወትና የቕንዕ፣ መገድና ድማ የጸብቕ። በዚ ኣገረ መልእኽቲ ዓጽየ ኣብ ኤፌሶን ምዕራፍ 5 ቁጽሪ 6፣ ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ እንታይ ኣየስሕትኩም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ። ኩሉ ማዕበል ዝወረደ እንታይ እዩ ነሩ? ብሰንኪ ቶማስ፣ ይቕረታ፣ ዮናስ ዘይምእዛዝ እዩ። እቲ መዓት ዝወረደ፣ እቲ ሽግር ዝኾነ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ጾም እዚ ንለወጠሉ። ንለወጠሉ። ኣነ እቲ ማዕበል፣ ኣነ እቲ ጠንቂ ንበለሉ። እግዚኣብሔር ድማ ኩሉ ነገር ከጸብቐልና፣ ኩሉ ነገር ከጥዕመልና፣ ኩሉ ነገር ድማ ከቕንዓልና፣ ኩሉ ብኢዱ እዩ። ንሕና ጥራሕ ናብ ኢዱ ንጠምት። ንሕና ጥራሕ ገጽና ናብኡ ንመልስ። ንሕና ጥራሕ ከምቲ ዝድለ ገርና ንቕረቦ። እግዚኣብሔር ኩሉ ግዜ እግዚኣብሔር እዩ። እግዚኣብሔር ኩሉ ግዜ ህያው ኣምላኽ እዩ። እሞ እታ ርእስና እንታይ እያ ነራ? ንሱ ድማ እዚ ብርቱዕ ማዕበል ብሰረይ ከም ዝበጽሓኩም ፈልጥ ኣለኹ እሞ እንታይ ግበሩኒ? ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ድማ ክሃድኣልኩም እዩ በሎም። ኩሉ ኣብ ውሽጥና ዘሎ ከምቲ የናስ ምስ ተደርበየ እቲ ባሕሪ ዝሃድአ፣ እቲ ማዕበል ድማ ጸጥ ዝበለ፣ ኩሉ ነገር ጸጥ ክብለልና ክሃድኣልና ድማ ኣብ ውሽጥና ዘሎ ኩሉ ነገር ክንድርብዮ በዚ ጾም እዚ እግዚኣብሔር ንኹልና ይሓግዘና። እዚ ጾም እዚ ኣነ እየ ክንብለሉ፣ ኣነ እየ እቲ ማዕበል፣ ኣነ እየ እቲ በደለኛ ክንብለሉ እግዚኣብሔር ንኹልና ይሓግዘና። ብሰላም ኣጀሚሩ ብሰላም ድማ ይፈጽመና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ምሸት ግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድኅነት ሥጋ ነፍስ፣ ድኅነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድኅነትና፣ መስዋዕቲ ድኅነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ቀድሱ ጾመ ስብኩ ምህላ፣ ቀድሱ ጾመ ስብኩ ምህላ እስመ ይቤ ኢዩኤል ነቢይ እስመ ይቤ ኢዩኤል ነቢይ ቀድሱ ጾመ ስብኩ ምህላ ቀድሱ ጾመ ስብኩ ምህላ እስመ ይቤ ኢዩኤል ነቢይ እስመ ይቤ ኢዩኤል ነቢይ ቀድሱ ጾመ ስብኩ ምህላ ቀድሱ ጾመ ስብኩ ምህላ እስመ ይቤ ኢዩኤል ነቢይ እስመ ይቤ ኢዩኤል ነቢይ። ነፍሰይ ናብ ኣምላኽ ማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ ማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ ማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ። ሱባኤና፣ ጸሎትና፣ ኩሉ ኣምላኽና እስኻ ተቐበለልና። ንሰብ ነነዌ ኣብነት ምግባር፣ ሓጢኦም ናባኻ ተመሊሶም፣ ምስ ተመለሱ ድማ ምሒርካዮም ኢኻ እሞ ኣምላኽና፣ ሓጢኣትና ካብ ሓጢኣቶም በዝሕ፣ እከይና ድማ ካብ እከዮም ይኸፍእ። ከምቲ ናታቶም ምምላስ ንዓና ድማ ምምላስ ግበረልና ኣምላኽ። ብምሉእ ልቦምና፣ ብኹሉ ሓይልና ናባኻ ክንምለስ ኣምላኽና፣ ኣብ ክንዲ እንግዳዓና ልብና ክንበካ እስኻ ሓግዘና። እዚ ጾም እዚ ኣምላኽና፣ ጠንቂ ኣነ እየ፣ እቲ ማዕበል ኣነ እየ ኢልና ነብስና ወቒስና፣ ካባኻ ድማ ምሕረት እንደልየሉ፣ ውሽጥና እንፍትሸሉ፣ መገድና እነቕንዓሉ ጾምን ጸሎትን ሱባኤን ግበረልና። ንኻልኦት ክንሪኦሉ ዘይኮንናስ ነነብስና ክንሪኦሉ፣ ንኻልእ ክንፈርደሉ ዘይኮነስ ነነብስና ክንፈርደሉ ኣምላኽና ንስኻ ሓግዘና። እዚ ክንገብር ድማ መንፈስ ቅዱስካ ምልኣና፣ ኣብ እምነት ድማ ኣጽንዓና። ካብ ልምድን ባህልን ኣውጽኣና ኣምላኽና። ብልምድን ብባህልን ንስኻ ኣይትርከብን ኢኻ እሞ፣ ጾምና ኣምላኽና ኩሉ ግዜ ብልቢ ብጾም ብጸሎት ተመልሱኻ ብዙሕ ኣብነት ኣሎ እሞ ንዓታቶም ክንመስል ንስኻ ሓግዘና። ንስኻ ንስኻ ኢኻ ኔርካ ኣለኻ ንዘለኣለም ድማ ክትነብር ኢኻ። ኣባኻ ለውጢ የለን። እቲ ለውጢ ዝድለ ዘሎ ካባና እሞ ኣምላኽና እንልወጠሉ ጾምን ጸሎትን ሱባኤን ግበረልና። ሰላም ኣውዒልካ ንኣኻ ነመስግነካ። ሰላም ድማ ኣሕድረና። ናይ ጽባሕ ሰባት ጌርካ ድማ ንጾም፣ ንጸሎት፣ ንምህለላ፣ ንምስጋና ኣብዚ ክንእከብ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።